سلام تعنا هبل ليز خبركم تختتلتنا لمون كمتلمود زيناتات زعلات حزنا لكم قريبنا لنا فلما قند غندي ارستاتهم كنسمعكم سراوي تيغراي اب كلهم عوده جمبارات بعواتي غسغس كمزلون حدش دمعبالتات انا مزغبه كمزركبن تحبيرو حالتا تيغراي حشش وسيدوم يوم بزنعات زقالسونا زلو نزبل بروبوغاندا تتاليلوم حشش وسيدوم ناب عودو خينات زاتو ابالات فلي حيل ام حرا دنزيزوم بعالتوم نبعالتوم تتاخيسوم اربعه كمزموتون 16 دماك قوسلا كم زخونن تفليطو لومين اب اسمرا خيدو زنبره مرحي منغست ايتوبيا ابي احمد صباح ناب هاجره تركي كم زخير تغليصو ازوم هاندبتاوز مسلو غعزتات علام اوم انتاي كم زخونه حبري تحزن لنا كنسمعكمينا امريكا اتي اب تيغراي زفصم زلو متنا سفيح غفعي مصنات عليت جينوسايد لاكسي مو غوسكواسي غبر كم زلو تفليطو عالم لخت كال سدتنياتات اي او ام اب تيغراي بسنكي كوينات نستمزابلو معقوبين مسرح بهصوص 27 مليون دولار كم زدلي افليطو هلونا حزب تيغراي نمرغغات زخلو غنزباو حاجزات نمتخخاب زخلو مدرخات بمدلاو بعل اشندا ابو وصا هاجرات كم زخبر تغليصو عطقات حيلتات اونك كاب كينيا ناب ايتوبيا نزاتو مسمر منغدي ملؤن ملؤ كم زقوطاصارو حبيروم نايزي اومن كالوت زيناتاتن زرزر كنسمعكمينا اواناون امونن حبريتان مركاب ان شانالنا سبسكرايب نمدلاواتنا دما لايك نشيرن انا غبركم كساب فصامه مدلاواتنا حبيركم نانا خصان حب خبرن عدم سناي مكتتال. ናብ ፈላማይ ዜናና እንትንሰግር ኃይልታት ምክልኻል ትግራይ አብ ኩሎም አውደ ግንባራት በዓወቲ ግስግሱ ከምዘለው ሴንትራል ኮማንድ ትግራይ አፍሊጡ ነዚ ሲዕቡ ሰራዊት ትግራይ ሐደሽ ተዓወታት በመምዝጋብ አብ ግንባር ጉና በፍላይ ድማ አበ ከባቢ ክምር ድንጋይ ዘተገበረ ውግእ ብዙሕ ቁጥር ዘለው ወታደራት አምሃራ ከምዝማረኹ አብቲ ውግእ እስተሳተፉ ተጋደልቲ ትግራይ ገሊጾምን ብምስሊ ዝተሓገዘ መረዳእታውን አቅሪቦም ኣለው ዘሎ ኃይሎም ተጠቂሞም ሰራዊት ትግራይን ምምካት ደብዳብ ነፈርት ዝተሓወሶ መጥቃዕቲ ዘካይዱ ኃይልታት ሰራዊት ኢትዮጵያን ተስፋፋት ኃይልታትን ሐሳብ ልቦም ከምዘይሰመረ ድማ ተገሊጹሎ ተደጋጋሚ ስዕረት እናተአናገዱ ዝርከቡ ጸላእተ ትግራይ በወገኖም መራሕቲ ትግራይን ህፃናት ማዓወን ሐሽሽን ሀቦ ናብ ዓውደ ኩናት ኣእትዮም እናበሉ ናይ ሓሶትን ጭንቅን ፕሮፓጋንዳ ከቃልሑ ምፅንሖም ይዝከር ነዚ ዝኣመኑ ኣባላት ፍሉይ ሓይል ኣምሓራ ወታደራት ትግራይ ብፅንዓትን ሓቦን ዝቃለሱና ዘለው ሓሽሽ ስለ ዝወሰዱ እዩ ብዝብል ማዓወን ሓሽሽ ተጠቂሞም ናብ ዓውደ ኩናት ምስኣተው በቲ ዝወሰድዎ ሓሽሽ ደንዚዞም በዓልቶም ንበዓልቶም ተተኺሶም ኣርባዓ ኣባላት ፍሉይ ሓይሊ እንትሞቱ 16 ድማ ከም ዝቆሰሉ ኢሊሳት ኣምሓራ ኣብ ማሕበራዊ ሚድያ ኣቃሊሖም ኣለው ኣብይ ኣሕመድን ጉጅልኡን ሽመ ሰራዊት ትግራይ ንምፅላም ዝተጠቀምሉ ሓሶት ቀታሊ ወታደራቶም ኮይኑ ዓሪፉሎ ሰራዊት ትግራይ መጥቃዕቲ እናካየደሎም ኣብ ዝርከቡ ከባብታት ህዝባውነት ኣቐዲሙ እናተንቀሳቐሰ ዋላ እኳ እንትኾነ ሽምቲ ሰራዊት ንምፅላም ዝሰርሑ ሓይልታት ቁፅሮም ውሑድ ኣይኮነን ቅድሚ ሕዚ ሰራዊት ኢትዮጵያን ወረርቲ ሓይልታትን ኣብ ዓፋር ጋሊኮማ ዝፈፀምዎ ግፍዒ ናብ ሰራዊት ትግራይ ኣጣቢቖምሉ እዮም መቐፀልታ ጉዳይ ጨፍጫፍ ማይካድራ ዝኾነ ጸለመ ስም ሕዚ እውን ቀፂሉ ቴሌግራፍ ዝተባሃለ ጋዜጣ እንግሊዝ ኣጋምሳ ኣብ ዝተባሃለ ቦታ ሰራዊት ትግራይ ንመንደራት ብከቢድ መሳርሒ ኣፍሪሱ ዝብል ፀብጻብ ኣቃሊ ሕሎ እዚ ብቐሊሉ ክረአ ዘይኽእል ፀብጻብ ምዃኑ ኩሉ ክርድኦ ይግባእ ባህልቲ ድማ ብዙሓት እዮም ስለምንታይ ጨፍጫፋት ኣክሱም ማይካድራ ተጎጋ ሓውዜንን ካልኦት ንምቁፃሮም ዘፀግሙ ግፍዕታት ኣብ ልዕሊ ትግራይ ተፈፂሙ እናሃለወ ዓለም ለኸ ማሕበረሰብ ነቲ በዳሊ ኣካል ከም ተበዳሊ ክሪኦ ስለ ዝገብርን ነቲ ናይ 10 ኣዋርሕን ልዕሊኡን ቃልሲ ህዝብን ሰራዊትን ትግራይ ናብ ሓሙኩሽቲ ክቕይር ስለ ዝኽእል እዩ ስለዚ ኩሉ ትግራዋይ ዜና ዓወት ንጎኒ ሓዲጉ ግፍዕታት ወረርቱ ኣብ ምቅላሕ ንኽፅመድ ብክብሪ ንሓትት መንእሰይ ትግራይ ፈቐዶ በረኻ እናተኳሽሐን እናተሰውአን ዝርከብ በደል ህዝቡን ምቕናስን ፍትሕን ምርግጋፅን ምዃኑ ድማ ሓደራ ኣይንረስዕ ክንብል ንፈቱ ሎሚ 11 ሐሰን ንልማዓታዊ ዑደት ብዝብል ሽፋን ናብ ኣስመራ ዘምርሐ ኣብይ ኣሕመድ ጽባሕ 12 ሐሰ ድማ ንዕላዊ ናይ ስራሕ ዑደት ናብ ሃገረ ቱርኪ ከም ዝኸይድ ተሓቢሩ ቢሮ ኮሚኒኬሽን መንግስቲ ቱርኪ ኣብ ዘውፅኦ መግለፂ ፕሬዚዳንት ቱርኪ ረሲብ ጣይብ ኤርዶጋን ንኣብይ ኣሕመድ ብዝገበረሉ ፃውዒት መሰረት ጽባሕ ናብ ቱርኪ ከም ዝኸይድ ኣፍሊጡሎ እቲ ዑደት መበል 125 ዓመት ዲፕሎማስያዊ ርከብ ክልትኤን ሃገራት ንምኽባር ዝምልከት እዩ ዝብል ሽፋን ተዋሂቡ ይርከብ እቲ ንኣስመራ ምሕቢኢቱ ገይሩ ንልኡኻት ኣሜሪካ ንዘይምዝርራብ ምስ ኢሳያስ ኣፈወርቂ ተሓቢኡ ሸርሒና ጎንጎነ ዝውዓለ እቲ ሰብኣይ ጽባሕ ድማ ናብ
ቱርኪ ከም ዝኸይድ እናተገለጸ ይርከብ። ብዙሓት ፖለቲከኛታት ጉዕዞ ቱርኪ እቲ ሰብኣይ ብኡኡ ኣቢሉ ዕቑባ ንምሕታት ወይ ድማ ኣፅዋር ንምምፃእ እንተዘይኮይኑ ካልእ ዕላማ ከም ዘይህልዎ ሓቢሮም ኣለው። ቅድሚ ሕዚ መንግስቲ ቱርኪ ንኢትዮጵያ ኩሉ መዳያዊ ሓገዝ ንክህብ ድሌት ከም ዘለዎ ዕላዊ ምግባሩ ዝዝከር እዩ። እቲ ናይ ሎሚ ጉዕዞ ኣስመራ ድማ ምስ ወዲ ኣፎም ንምምካር ዝዓለመ ከም ዝነበረ እናተሓበረ ይርከብ። እቶም ዕሸልን ዕሉልን ውልቀ መልእኽቲ ኣብ ልዕሊ ህዝቢ ትግራይ ሓዱሽ ገበን ምፅናት ዘርኢ ንምፍፃም ዘኽእል ሰይጣናዊ ትልሚ ንክሕንፅፁ ይኽእሉ እዮም ዝብሉ ድማ ብዙሓት ወገናት ዋላ እኳ እንተሃለው፣ ብካልእ ገጽ ግን ኣብይ ኣሕመድ ኣብ ዓብይ ፀበባ ስለ ዝርከብ ከም ኣመሉ ኣጀንዳ ንምቕያርን ትኩረት እቲ ወናኒ ሾርት ሚሞሪ ዝበሎ ህዝቢ ንምስሓብን ኣብ ልዕሊ ተጋሩን ሰራዊት ትግራይን ድማ ናይ ስነ ልቦና ጨዋታ ንምጭዋት ካብ ምዃን ካልእ ዝረብሕ ዕላማ ከም ዘይብሉ ይገልፁ። ነቲ ዕድል እንተረኺቡ ንስልጣኑ ሓደጋ ንዝኾነ ኣካል ንምጥፋእ ዝከኣሎ ከም ዝገብር ግን ዝፍለጥ እዩ። እቲ ኣብ ፀበባ ዝርከብ ሕልመኛ ንግስና ሰብኣይ ቱርኪ ኸይዱ ከም ኣቦኡ ክሃድም ድዩ ወይስ ኣፅዋር ሒዙ ክምለስ ዝብል ሓቢርና እንሪኦ ክኸውን እዩ። ኣሜሪካ ነቲ ኣብ ልዕሊ ትግራይ ዝፍፀም ዘሎ መጠነ ሰፊሕ ግፍዒ ምፅናት ዓሌት ጄኖሳይድ ኢላ ክትስይሞ ጎስጓስ ይግበር ከም ዘሎ ተፈሊጡ። እቲ ኣብ መላእ ዓለም ዘሎ ተጋሩ ተዳልዩ ጎስጓስ ዝግበር ዘሎ ወፍሪ ምትእኽኻብ ፊርማ ዛጊድ ልዕሊ 7500 ፊርማታት ዝኣከበ ኮይኑ ንመንግስቲ ኣሜሪካን ካልኦትን 4 ዝምልከቶም ዓለም ለኻውያን ትካላትን ከም ዝለኣኽን ኣብ ልዕሊ ህዝቢ ትግራይ ዝበፅሕ ዘሎ ግፍዒ ዘርኢ ምፅናት ዓሌት ዝብል ሽም ክበሃቦ ዝጠልብ ምዃኑ ተሓቢሩ። ብሽም ሽፋን ሕጊ ምኽባር ህዝቢ ትግራይ ብመንነቱን ብብሄሩን ጥራሕ ንትሽዓተ ወርሒ ብጭካነ ተቐቲሉ ጠሚዩ ተደፊሩ ተሰዲዱን ተኣሲሩን እዩ ዝበለ እቲ ወፍሪ መተኣኻኸቢ ኣሜሪካ ነቲ ዝጀመረቶ ምፅራይ ብምዝዛም ነቲ ኣብ ልዕሊ ህዝቢ ትግራይ ዝተፈፀመ ግፍዒ ዘርኢ ምፅናት ዓሌት ምዃኑ ክተረጋግፅ ዝፅውዕ ተወሳኺ ፀቕጢ እዩ ተባሂሉ። ገበን ዘርኢ ምፅናት ንሓደ ሕብረተሰብ ፈሊኻ ብሙሉእ ወይ ድማ ብክፋል ክተጥፎ እንከለኻ ኣብ ሃይማኖታዊ ትካላት ክብርታትን ሓደ ብሄር መሰረት ጌርካ ምብራስን ብምዃኑ እዞም ኩሎም ተግባራት ድማ ኣብ ልዕሊ ህዝቢ ትግራይ ዝተፈፀሙ ብምዃኖም እዚ ስያመ ኣሜሪካ ክተፅድቆ ፃውዒት ቀሪብሎ። ብተወሳኺ እውን ግዳያት ብኣሽሓት ፆታዊ ዓመፅ ዝበፅሐን ደቂ ኣንስትዮ መንግስቲ ኢትዮጵያ ጥሜት ከም መሳርሒ ኩናት ይጥቀመሉ ምህላው ከምኡ እውን ብኣሽሓት ዝቁፀሩ ተጋሩ ብሰንኪ መንነቶም ፍቆዶ ቤት ማእሰርቲ ከም ዘለዎ ዘረጋገፁ ሰነዳት ብምህላውም እቲ ፊርማ ዘተኣኻኸቡ ቅዱሳት ተጋሩ ኣረጋጊፆም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንገዛእ ርእሱ ተወለድቲ ብሄረ ትግራይ ካንሰርን ፀሃያይን ኢትዮጵያ ስለ ዝኾኑ ክጠፍኡ ኣለዎም ዝብል ናይ ፅልኢ ዘረባታት ከም ዝነዝሕ ኣብቲ ናይ መጎስጎስ ሓሳብ ተጠቂሱ ኣሎ። ኣብ መወዳእታ እዞም በሰላታት ኣብቲ ዝቕፅል ወለዶ ኣለታዊ ሳዕቤን ንከይገድፉ ምእንታ ማሕበረሰብ ዓለም ህፁፅ ስጉምቲ ክወስድ ከም ዝግባእ እቶም ቅዱሳት ተጋሩ ገሊፆም ኣለው። ዓለም ለኸ ትካል ስደተኛታት ኣይኦኤም ኣብ ትግራይ ብሰንኪ ኩናት ንዝተመዛበሉ መዕቆቢ ንምስራሕ ብህፁፅ 27 ሚሊዮን ዶላር ከም ዘድሊ ኣፍሊጡ። እቲ ትካል ኣብ ትግራይ ብሰንኪ ኩናት ንዝተመዛበሉ ህፁፅ መፅለሊ ዳስን ካልኦት ድጋፋትን ንምብፃሕ 27 ሚሊዮን ዶላር ብህፁፅ ከም ዘድሊ ሎሚ ኣብ ዘውፅኦ ፀብፃብ ሓቢሩ። ብምክንያት እቲ ቅድሚ 9 ወርሒ ዝጀመረ ሰብኣዊ ቅልውላዊ ኩናት ትግራይ ከባቢ 5 ሚሊዮን ዝኾኑ ተጎዲኦም ልዕሊ 2.1 ሚሊዮን ሰባት ድማ ኣብ ውሽጢ እቲ ክልል ከም ዝተፈናቀሉ ፀብፃብ ኣይኦኤም ኣረዲኡ። ብርክት ዝበሉ ተጋሩ ድማ ናብ ሃገረ ሱዳን ብምስዳድ ኣብ 116 ዝኾና ንኡስ ክፍልታት ኣፅሊሎም ከም ዘለው እቲ ፀብፃብ ጠቂሱ። ከምኡ እውን ልዕሊ 600,000 ተመዛበልቲ ህፁፅ መድሕን ሂወት ከም ኮቦርታ መብሰሊ ምግብን ካልኦትን ዝረኸቡ ምዃኖም ዝገለፀ እቲ ፀብፃብ ኮይኑ ግን እዚ እኹል ኣይኮነን ኢሉ። ብፍላይ በቲ ዝተፈጠረ ቅልውላዊ ምክንያት ግልጋሎት ባንኪ ምዕፃውን ቀረባ ኣቑሑት ዘይምህላውን ነቲ ሓደጋ ከም ዘጋደዶ ኣይኦኤም ኣቃሊሑ። ነዚ ስዒቡ እውን ድሕነቱ ኣብ ዘይተሓለወ ኩነታት ንዝነብሩ 1.6 ሚሊዮን ተመዛበልቲ ወገናት ዝውዕል ሓገዝ ብህፁፅ 27 ሚሊዮን ዶላር ከም ዘድሊ ሓቢሩ ኣሎ። ዋና ዳይሬክተር ትካል ዓለም ለኻዊ ስደተኛታት ዝኾኑ ጀፍሪ ላቮቲዝ ንብዙሓት ካብ መረ በቶም ንዝተፈናቀሉ ወገናት ሓገዝ ንምግባር ይስራሕ ከም ዘሎ ኣረጋጊፁ። ኣብ ዝሓለፈ ወርሒ ሓምለ ትካል ኣይኦኤም ኣብ ትግራይ ብዝተፈጠረ ፀገም ንዝተጎድኡ ወገናት ንምርዳእ 63.4 ሚሊዮን ዶላር ዝሓተተ ኮይኑ ካብዚ 50.1 ሚሊዮን ዶላርን 2 ሚሊዮን ወገናት ዝውዕል መስርሒ መፅለልን ካብ ምግቢ ወፃእ ዝኾኑ ኣቑሑትን ንምቕራብ ዕላማ ዝገበረን ክሳብ ሕዚ 28.2
ሚሊዮን ዶላር ጥራሕ ከም ዝረኸበ ኣፍሊጡ ኣብ ሱዳን ልዕሊ 70,000 ዝኾኑ ካብ ምዕራብ ትግራይ ዝተፈናቀሉ ወገናት ዘለዉ እንትኾኑ መፅለሊኦም ፈሪሱ ንጥሜትን ዝተፈላለዩ ሕማማትን ተቓሊዖምን ከም ዘለዉ ድማ ዝፍለጥ እዩ። ናይሎ ማዓመት በዓል ኣሸንዳ ህልውና ህዝቢ ትግራይ ንምርግጋፅ ዘኽእሉ ገንዘባዊ ሓገዛት ንምትእኽኻብ ዘኽእሉ መድረኻት ብምድላው ኣብ ወፃእ ሃገራት ከም ዝኽበር ተገሊጹ። ኣብ ትግራይ ካብ ዕለት 16 ክሳብ 24 ወርሒ ነሓሰ ዝኽበር ወርቃዊ በዓል ኣሸንዳ ባህላውን ሃይማኖታውን ትሕዝቶ ዘለዎ ኮይኑ ኣብ ዝተፈላለዩ ከባብታት ማርያን ዓይንዋርን ዝበሃሉ ስያመታት እናተውሃቦ ዝኽበር በዓል እዩ። ኣብ መዓልቲ ኣሸንዳ ደቂ ኣንስትዮ ሰናይ ትምኒተን ዝገልጻሉ፣ ሓድነተን ዝሕይላሉ፣ ጽባቐአን ዘርእያሉን ናጽነት ዝእውጃሉን ዕለት እዩ። ነዚ ስዒቡ እውን በዓል ኣሸንዳ ኣብ ውሽጢ ትግራይ እንትኽበር ብውቁብን ምዕሩግን ምርኢት ብዓሰርተታት ኣሽሓት ዝግመቱ ወፃእተኛታት ዝተሓወሶ ብድሙቕ ፅምብል እንዳተኸበረ መፅኡ እዩ። ኣብዚ ዓመት በዓል ኣሸንዳ ኣብ ወፃኢ ኣብ ዝተፈላለዩ ሃገራት ዝርከቡ ተወለድቲ ትግራይ ባህሊ ንምዕቃብን ህዝቢ ብምሕጋዝ ህላወ ህዝቢ ትግራይ ንምርግጋፅን ኢሉ እውን ባህልን መንነትን ህዝቢ ትግራይ ንማሕበረሰብ ዓለም ንምፍላጥን ዓሊሙ ካብ ዝመፅእ ሰንበት ጀሚሩ ከም ዝኽበር ተገሊጹ ኣሎ። ኣብ ዲሲን ከባቢኣን ዝርከቡ ከባቢ 20,000 ተዓደምቲ ክርከቡ እዮም ተባሂሉ ድማ ትፅቢት ይግበር። ዓብዪ መድረኽ ከም ዝዳሎን ኣብቲ ዕለት ንዝርከብ ኣታዊ ድማ ንመኸተ ትግራይ ከም ዝውዕልን ማሕበረሰብ ትግራይ ዲሲን ከባቢኣን ሓቢሮም። ብተመሳሳሊ ኣብ ሃገረ እንግሊዝ ብማሕበር ደቂ ኣንስትዮ ለንደን ኣብ ስዊድን ስቶኮም እውን ተመሳሳሊ ዕላማ ዘለዎ መድረክ ከም ዝሳለጥ ተገሊጹ ኣሎ። ጸላእቲ እቲ ኣብ ልዕሊ ደቂ ኣንስትዮ ትግራይ ዝፈፀምዎ ኢሰብኣዊ ተግባር ዋላ እኳ ከቢድ ስነ ኣእምራዊ ማህሴትን ጉድኣትን ዝፈጠረለን እንትኾነ ብመስዋእቲ ደቂ ህዝቢ ተደቢሰንን ቅንዒለንን ከምኡውን በዓላተን ብናፅነት ዝኽብራሉ እዋን ኣብ ቀረባ እዋን ከም ዝግሃድ እምነት ኩላትና እዩ። ዕጡቃት ሓይልታት ኦነግ ካብ ኬንያ ናብ ኢትዮጵያ ንዘእቱ መስመር መንገዲ ሙሉእ ንሙሉእ ከም ዝተቆፃፀሩ ሓቢሮም። ሎሚ 11 ነሓሰ ነቲ መንገዲ ከም ዝተቆፃፀሩ ዘፍለጡ ሓይልታት ኦነግ ኣብዚ ሕዚ እዋን ካብ ኬንያ ናብ ኢትዮጵያ ንዝኣትዋ ናይ ፅዕነት መኻይን በዓልቶም እናፈተሹ እናሕለፍዎን ከም ዝርከቡ ሓቢሮም ኣለው። ካብ ዝሓለፈ ሰሙናት ሒዞም ኣብ ምዕራብ ኦሮምያ ሰፊሕ ዝኾነ ወታደራዊ ምንቅስቃስ እናገበሩ ዝርከቡ ሓይልታት ኦነግ ዛጊድ ሰፋሕቲ ከባብታት ምዕራብ ኦሮምያ ተቆፃፂሮም ከም ዝርከቡ እናተገለፀ እዩ። ክቡራት ተኸታተልትና ንሎም ዝሓዝናልኩም ዜናታት ነቶም ክትከታተልዎም ዝፀናሕኩም ይመስሉ ነይሮም። ስለምክትታልኩም ኣዚና ኢና ነመስግን። በብዘለኹም ወፀ ፅቡቕ ንዓኹም ተመኒናልኩም። ብሩኽ ለይቲ።